خبركم تخطاتلتنا نلوم الزبلنا يوم الدلاونا انو جميرم اب تግራይ ዝተጀመረ ሰልፊ ተቃውሞ አባላት ጸጥታም ንሳልሳይ መዓልቱ ቀጽሉሎም ደቡብ ሱዳን ናይ መገሻ ሰነዳት ዘይብሎም 17 ኤርትራውያን አሲራም ዝብሉ ናባኹም ነብሎም ትሕዝቶታትና እዮም ክሳብ መወዳታ ሓቢርኩምና ክትጸንሑ ብኽብሪ ንዕድመኩም بسوني سلسة تقمتي 2018 ዓመተ ምህረት ኣብ መቐለ ዝጀመረ ሰልፊ ተቃውሞ አባላት ሓይልታት ጸጥታ ናብ ዝተፈላልዩ ከባቢታት ሰፊሑ ንሳልሳይ መዓልቲ ይቀጽለሎም ቀድሚ ሰለስተ መዓልቲ ኣብ ከተማ መቐለ ከባቢያን ዝርከቡ አባላት አርሚ 22 ብዝብል ዝፍለጡ አሃዱ ሓይል ጸጥታ ትግራይ ነቲ ሰላማዊ ሰልፊ ከም ዝጀመርዎ ይዝከር እቲ ኣብ ከተማ መቐለ ዝነበረ ሰልፊ ምስ ላዕለዎት ኣመራርሓ ክልል ድሕሪ ዝተኻየደ ዘተ ደው ክብልን ከሎ ኣብ ዝተፈላለዩ ከባቢታት ትግራይ ግን ንሳልሳይ መዓልቲ ከም ዝቐጸለ ተፈሊጡ በሰሉስ 4 ጥቅምቲ ኣብ ዞባ ማእኸል እነበለት ናብ ሓውዜንን ዓድዋን ዝወስዱ መንገድታት ተዓጽሙ ኢሎም በተመሳሳለ መንገዲ መቐለ ዓዲግራት ውን ኣብ ከተማ ጉላዕ ተዓጽዩ ዝወዓለ ኮይኑ ትማለም ማስዩ ከም ዝተኸፈተ ዝረኸብናዮ ሓበሬታ የመላኽት ሎም ረቡዕ ድማ ካብ ወጋሕታ ጀሚሩ ኣብ ዝተፈላልዩ ከባቢታት ዝተኣኻኸቡ አባላት ሓይልታት ትግራይ መንገድታት ብምዕጻው ተቃውሞኦም ይገልጹ ምህላዎም ተሓቢሩ ኣብቲ ንሳልሳይ መዓልቱ ዝቐጸለ ምዕጻው መንገዲ ኣብ ኣጉላዕ ናይ ረድኤት እኽሊ ዝጸዓና መኻይን ምሕላፍ ከም ዘይከኣላ ካብቲ ከባቢ ብቪድዮ ተሰንዮም ዝወጹ ሓበሬታታት የመላኽቱ ኣብ ዞባ ደቡብ ትግራይ ኣብ መኾንን ዓድሽውን ውን ካብ ናብን መቐለ ዝሕልፍ መንገዲ ተዓጽሎም መስመር እንዳባጉና ሽረ ማይ ጸብሪ ተዓጽዩ እኳ እንተነበረ ኣቦታት ሃይማኖትን ዓበይቲ ዓደን ምስቶም ሰልፈኛታት ብዝገበርዎ ዝርርብ ከም ዝተኸፈተ ተሓቢሩ እቶም ሰልፈኛታት ካብቲ ዝሓለፈ ክፍሊት ይወሃበናን ሕቶ መሬትን በተወሳኺ ወርሓዊ ክፍሊትና በእዋኖ ይበጽሕናን ዘሎ ክዳንን ሰዓንን ይወሃበና ኣብ ጣብያታትን ከባቢያዊ ምምሕዳርን ከድና ዝተፈላለዩ ሕቶታት ምስና ቅርብ ሰማዓይ ንረክብን ብስሩውን ከም መጠን ተጋደልቲ ንኽበርን ዝብሉ ሕቶታት የልዕሉ አባላት ሓይልታት ትግራይ ኣብ መቐለ ካብ ከባቢ ሰሜን እዝን ኮሌጅ ሕብረትን በእግሮም ናብ ቤት ጽሕፈት ጊዜያዊ ምምሕዳር ትግራይ ኣምሪሖም ነይሮም እቶም አባላት ሓይል ጸጥታ ናብ አዳራሽ ሓወልቲ ሰማዕታት ክእከብሞ ዘተክካይድ ተነጊርዎም ኣብቲ አዳራሽ ምስ ፕሬዝዳንት ጊዜያዊ ምምሕዳር ሌተናል ጀነራል ታደሰ ኣቦ ወንበር ሕወሓት ዶክተር ደብረጽዮንን ኣዘዝቲ ሓይልታት ጸጥታ ትግራይን ክሳብ ምሸት ሰዓት 1 ዘትዮም ሰብ መዚ ኢሚግሬሽን ደቡብ ሱዳን ትማሊ ሶሉስ ኣብ ክልተ ዝተፈላለዩ ፍጻመታት 17 ኤርትራውያን ኣብ ቀይዲ ከም ዘእተው ማዕኸናት ዜና እታ ሃገር ንሰበስልጣን እታ ሃገር ብምጥቃስ ጸብጺቦም እዛ ኣካል ናይቲ ነታ ሃገር ከም መተሓላለፊ መንገዲ ዝጥቀምሉ መርበባት ዘይሕጋዊ ስደትን ዘይሕጋዊ ምስግጋር ደቂ ሰብን ዝገብርዎ ይሕጋዊ ተግባር ከም ዝኾነ ድማ ገሊጾም ዋና ዳይሬክተር ሲቪል መዝገብ ዘይግነት ፓስፖርትን ኢሚግሬሽንን እታ ሃገር ሜጀር ጀነራል ኤልያ ኮስታ ፋውስቲኖ እቶም ውልቀ ሰባት ብዘይቅኑዕ ናይ መገሻ ሰነድ ናብ ሱዳን ክሰግሩ ኣብ ዝፈተንሉ እዋን ከም ዝተዓገቱ ሓቢሮም ኣብቲ ብ10 ጥቅምቲ ዘጋጠመ ናይ መጀመርታ ፍጻመ ኣብ ሰሜናዊ ደቡባዊት ከተማ ኣወይል ኣብ ሰሜናዊ ዞባ ባህር ኤል ጋዛል ሓለፍቲ ኢሚግሬሽን ሓንቲ ጓል ኣንስተይቲ እትርከቦም 14 ኤርትራውያን ኣብ ቀይዲ ከም ዘእተቡ ኮስታ ገሊጾም ሕዚ ንምርመራ ኣብ ዋና ቤት ጽሕፈት ኢሚግሬሽን ኣብ ጁባ ኣለው ዝበለት ሓላፊ ብሕጊ ኢሚግሬሽን ክስ ከፊትናሎም ኣለና ምኽንያቱ ብዘይ ዝኾነ ሰነድ ክንቀሳቀሱ ስለ ዝረኸብና እዮም ኢሉ ኣብ ካልኣይ ግዜ ሰብ መዚ ንተወሳኺ 3 ኤርትራውያን ኣብ ጥቓ ፓሎች ኣብ ቀይዲ ከም ዘእተቡ ወሲኹ ሓቢሩ ኮስታ ነቲ ማእሰርቲ ምስ ሰፊሕ ዘይሕጋዊ ምስግጋር ደቂ ሰብ ደቡብ ሱዳን ኣተሓሒዝዎሎም እቶም ስደተኛታት መብዛሕትኡ ግዜ ብሱዳንን ሊብያን ኣቢሎም ከም ዝመጹ ዝሓበረ ኮስታ ቀንዲ ዕላምኦም ማእኸላይ ባሕሪ ሰጊሮም ናብ ኣውሮፓ ንምስጋር ከም ዝኾነ ሓቢሮም ኮስታ እቲ ፍጻመ ንመጀመርታ ግዜ ኣይኮነን ኢሉ ብዙሓት ኤርትራውያን በደቡብ ሱዳን ኣቢሎም ናብ ሱዳን ዝንቀሳቀሱ ኣሲርናዮም ኣለና እዚ ድማ ዘይሕጋዊ ምስግጋር ደቂ ሰብ እዩ ምንቅስቃሶም ዝውድብ መርበብ ኣሎ ኢሉ ነዞም መርበባት ንምቕላዕ ምርመራታት ክካየድ ከም ዘሎ ድማ ሓቢሩ እቲ በዓል ስልጣን መብዛሕትኦም እቶም ዝተኣሰሩ ካብ 17 ክሳብ 20 ዓመት ዝዕድመኦም መንእሰያት ምዃኖም እቲ ጉጅለ ንሓንቲ ትሕቲ ዕድመ ጓል ከም ዘጠቃልለን ኣቃሊዑ ኮስታ ንሓይልታት ጸጥታ ደባት ንዝገብርዎ ዘለው ንጡፍ ሓለዋ ብምንኣድ ሕብረተሰብ እቲ ከባቢ ዘይተለመዱ ሓደሽቲ ንጥፈታት እንተተዓዚቦም ክሕብሩ ኣተሓሳሲቡ بتوسخي أب جوبا زركبو إمباستات إيرترا صوماليان إثيوبيان مس سبا سلطان دبوب السودان بمتحببار اتو قداي فتح كناديلو تصويعهم
ቅድመ ሕዚ ልዕሊ 30 ኤርትራውያን ተኣሲሮም ናብ ዓዶም ተጠሪዞም ከም ዝነበሩ ዝሓበረ ኮስታ ብዛዕባቶም ዝተኣሰሩ ሰባት ምንቅስቃስ ዜጋታቶም ምእንቲ ክፈልጡ ናብ ኤምባሲ ኤርትራ ክንሕብር ኢና ኢሉ ኮስታ መንግስቲ ንጸጥታ ዶባት ዘለዎ ተወፋይነት ድሕሪ ምርግጋጽ ደቡብ ሱዳን ግቡእ ኣሰራርሓ ዝኽተሉ በጻሕቲ ብሓጎስ ከም እትቐበል ኣስሚሩሎ ናብ ደቡብ ሱዳን ንዝመጹ ሰባት ኣይንነጽግን ኢና ኢሉ ዝኸበርኩም ተኸታተልትና ንሎሚ ዝበልናዮ ምድላውና ኣብ ዘብቂዕና ኣለና እዋናውን ትኩስን ሓበሬታታት ንከይሓልፈኩም ሕዚ ነዛ ቻናል ሰብስክራይብ ላይክን ኮሜንትን ብምግባር ንክትከታተሉና ንለዋወኩም ሰላም